ርሑስ ኣዋክብ። ድምፅና ሰላም እዩ ብዓውታ ዘንጎልብብ። ዓፈናን ከበባን ገዲፉ ዘወግድ፣ ኣኽናፋት ሰላም ሰማያት ይሰግድ። ኣኽናፋት ሰላም ሰማያት ይበርር። ንሕና ስትራተጂያዊ ኣጠማምታ ኣብ ጽምዶና ምስ ህዝቢ ሱዳን ስቕ ኢልካ ሓፈሻዊ ወረቐት ምዝራው፣ ብናህና ኣጠማምታ በዚ ተበግሶ ኣሎ፣ ሓደ ተበግሶ ኣሎ፣ ሓደ ተበግሶ ኣሎ ክበሃል ከሎ ዝኾነ ሰብ ዝመስሎ ተበግሶታት ክገብር ይኽእል እዩ። ንሕና ግን ኣብ ባዛር ኣይንኣቱን ኢና። ተበግሶ ኣለዎም ናይቲኦም እሞ ንሕና ኸኣ ናህና ተበግሶ ክንገብር ኣለና፣ እሶም ይብሉ ስለ ዘለዉ ንሕና ከምዚ ንብል ኣለና ዘይኮነ፣ ናህና ቦታ፣ ናህና ኣበርክቶ፣ ናህና ግደ ብግቡእ ተረዲእና እታ ክንገብራ ንኽእል ጽምዶ ብህድኣት፣ ዓውዓው ዘይብሉ፣ ፕሮፓጋንዳ ዘይብሉ ክንሰርሕ ኣለና። ቀጻሊ ኣብ ዝሓለፈ ዳርጋ 4 ዓመታት ኮይኑ ኣሎ፣ ሕጂ ኣብኡ ኢና ክንሰርሕ ጸኒሕና ማለት እዩ። እዚ ኸኣ ቀጻሊ ሽርክነታዊ ምርድዳእ ዝምርኮስ ክብረት ልዕሊ ኩሉ ዝሕዝ ስለ ዝኾነ፣ ካብ ዝኾነ ዝጸመድናዮ ሓይልስ እዝን እንትን ጸገም፣ ናህና ናይ ገዛእ ርእስና መዛጃት ኣይኮናን ነምጽእ ዘለና። ከምዚ ተኾነ ይሓይሽ ክትብል ከለኻ ናይ ካልኦት ርእይቶ እውን ትሰምዕ። እዞም ብቐጻሊ ከነቕርቦም ዝጸናሕና ሓሳባት፣ ክሳብ እዚ ናይ መወዳእታ ትማሊ ቅድሚ እዚ ኲናት ምጅምሩ ዘቕረብናዮ ሓሳባት እውን ነቶም ዝምልከቶም ብሰዓቱ ከነፍልጦም ክንክእል ኣለና። ምኽንያቱ ሰዓት መምስ ሓለፈ ጉዳያት ክትትንትን ሽግራት ክትፈትሕ ምፍታን እውን ትርጉም ስለ ዘይብሉ፣ ዋ፣ ከምዚ ይበሃል ኣሎ፣ ደምጅ ይበሃል ኣሎ፣ ምጽንባር ናይ ሰራዊት፣ ምጽንባር ናይ ሰራዊትን ሓደ ልኡላዊ ሰራዊት ምምስራት ኣብ ሱዳን ዘከራኽር ኣርእስቲ ኣይኮነን፣ ዝውንዘፍ እውን ኣይኮነን። ግን ከመይ ገይሩ ይትግበር ናቱ መስርሕ ኣለዎ። በዚ ምኽንያት እዚ ናብ ዘየድሊ ምግጫው ክእቶ የብሉን በሃል ክሳብ ትማሊ ዝነበረ ርእይቶና ማለት እዩ። ኣዋጅ እናገለጽና ኣይንዛረብን፣ ነቶም ዝምልከቶም ግን ኣብ ሰዓቱ ክበጽሖም ክኽእል ኣለዎ። ብዝተኻእለ መጠን ከኣ ብዝተኻእለና ክሳብ እታ ናይ መወዳእታ ሰዓት እዚ ግጭት እዚ ከይመጽእ ጽምዶና ብግቡእ ኣካይድና ኢና ክንብል ንኽእል። እዚ ግን ዘጣዕሰና ምኽንያት እውን የብሉን። ሕጂ እውን እንተኾነ ተዓጊቱ ተኣልዩ ጥራይ ዘይኮነ ኪኖ ምእላዩ ናብ ናይ ብሓቂ መኣዝኑ ሒዙ ዝኸይድ መስርሕ ክኸይድ ስለ ዘለዎ ማዕረ ማዕሪኡ ኤንጌጅ ክንገብር ክንክእል ኣለና። ጽምዶና ዝኹለፍ፣ ዝቆራረጽ ወይ ድማ ምስ ምዕባሌታት ናይ ኩነታት ዝኸይድ ኣይኮነን፣ ግዴታ እዩ፣ ሕርያ ኣይኮነን። እዚ ሕጂ ዕምቆት መረዳእታ የድሊ፣ ስትራተጂ ጽቡቕ ጌርካ ምስኣል የድሊ፣ እቶም ክትበጽሖም ትደሊ ሸቶታት፣ ዕላማታት ኣነጺርካ ክትፈልጦም ክትክእል ኣለካ። ንዕኡ መብጽሒ ዝኾነካ ዝርዝራዊ ውጥናት እውን ክህልወካ ክኽእል ኣለዎ። ብኣድማዕነት ከኣ ክትነጥፈሉ ኣለካ። ሱዳን ከም ካልእ ሃገር ኣይኮነን። ሱዳን ከም ዝኾነ ካልእ ጎረቤት እውን ኣይኮነን። ናቱ ፍሉይ ታሪኻዊ ባህርያት እውን ስለ ዘለዎ፣ ንሕጂ ይኹን ንመጻኢ ከመይ ከመይ ጌርና ንጸምድ እውን ክንፈልጥ ስለ ዘለና፣ ሕጂ ንጽባሕ ንድሕሪ ጽባሕ ኢልና ነወንዝፎ ዕላማ ስለ ዘየለ፣ ብኡ መጠን ኣብዚ ሕጂ በጺሕናዮ ዘለና። ሕጂ ሓደ ካብቲ ዘሰክፍ ነዚ ምዝንባዕ ዝብሎ፣ እዚ ዲስቶርሽን፣ እንሕራፍ ንብሎ ንሕና፣ መመሊሱ ንዑ ዘጋድድ ኩነታት ንርኢ ኣለና። ሰዓት ብሰዓት፣ ሰዓት ብሰዓት ኣብ ሚድያ ዘሎ ምህውታት እዚ እዩ ክትብሎ እውን ዝከኣል ኣይኮነን። እዚ ኸኣ ክዕገት ክኽእል ኣለዎ። ነቲ ኲናት ደው ምባል ጥራይ ዘይኮነ፣ ኣሃውታቲ ዝኾነ ቀጻሊ ዲስቶርሽን ዝኾነ ዲስኢንፎርሜሽን ክዕገት ክኽእል ኣለዎ። እዚ ኸኣ ማዕዶ ተዓዘብቲ ኮይና ንከታተሎ ዘይኮነ፣ ብንጥፈት ክንዋስኣሉ ዘለና ጽምዶ እዩ። ዞባዊ ጉዳያት ኢልና ክንዛረብ ከለና፣ ዞባዊ ጥምረት ወይ ዞባዊ ኢንተግሬሽን ዝበሃል ምምልላእ፣ ዞባዊ ምምልላእ ኮምፕሊመንታሪቲ ማለት እዩ። ነፍሲ ወከፍ ሃገር ኣብዚ ዘለናዮ ዞባ ነንበይኑ ክነብር ይኽእል እዩ፣ ጸገም የለን። ግን ናይ ሓባር ንብረቱ እዩ ዝበለጸ ብልጫ ዘለዎ። ኢንተግሬሽን ክበሃል ከሎ ወይ ጥምረት፣ ዞባዊ ጥምረት ክበሃል ከሎ ኣገዳስነቱ ንዝኾነ መግለጺ እውን ዘድልዮ ኣይኮነን። ከምኡ ስለ ዝኾነ ኣብ ናይቲ ዞባ ሽግራት ምፍታሕ ወይ ብድሆታቱ ንምምካት ዘኽእለና ናይ ሓባር ባይታ ክንፈጥር ክንክእል ኣለና። ከም ኣብነት ናይ ሶማልያ ሽግር መጺኡ በልና፣ በቲ ናይ ሽዑ ዝነበረ ግዜ በይንና ናህና ኣረኣእያታት፣ ናህና ተበግሶ ክህልወና ይኽእል፣ ግን እቶም መሻርኽትና ኣብቲ ዞባ ዘለዉ ክንመኻኸር ክንክእል ኣለና። ዓቕምና ምእንቲ ክነበርክት እሞ ድምር ዝገብሮም ኣበርክቶታት ኣድማዕነት ዝያዳ ውሕስነት ክህልዎ ክእል፣ ነቲ ንዝነውሐ እንጥምቶ ዞባዊ ጥምረት ዝበሃል ከኣ ባይታ ኣብ ምጽራግ፣ ምትእምማን፣ ናይ ሓባር መረዳእታ ኣብ ምፍጣር ስለ ዝሕግዘና፣ ኣብ ናይ ሶማል ዝተገብረ ፈተነ ቀሊል ኣይኮነን። እዚ ናይ ትማሊ ምስ መጸ እውን ልክዕ ከምኡ። ሕጂ እቲ ባዛር ዝብሎ እንታይ እዩ? ዝኾነ ዓለም ክግደስ ይኽእል እዩ። ኣብዚ ናይ ሱዳን ኩነታት ንሪኦ ዘለና ሃገራት በብውልቀን እውን ክግደሳ ክእላ እየን። እታ ዝቐለለት ኣድማዕነት ክህልዋ ዝኽእል ንብላ ንሕና ብወገንና ግን እቲ ናይ ኢጋድ ተበግሶ እውን ኣሎ። እዚ ኣብ መወዳእታ ክወሃብ ዝጸንሐ መግለጺታት ኣሎ። ሕጂ ኣብ ሱዳን ስሉስ ዝበሃል ኣሳላጢ ኣሎ። ናይ ሕቡራት ሃገራትን ናይ ሓድነት ኣፍሪቃን ናይ ኢጋድን ይበሃል። ከመይ እዩ ቆይሙ? እንታይ እዩ ዝሰርሕ? እንታይ እዩ እቲ ዕላማታቱ? ብርግጽ እንታይ እንታይ ዕምቆት ኣለዎ? እንታይ ፍልጠት ኣለዎ? ኣብኡ ግዜ ኣብ ክንኣቱ እንደልና ግን ኣብ መወዳእታ እቲ ዝያዳ ካብ ካልኦት እውን ዝግድሶ ነዚ ጉዳይ እዚ እቲ ዞባዊ ውድብ እዩ። ብቕዓት ኣለዎ ድዩ ይብሉ፣ እንታይ ክገብር ይኽእል ኣይኽእልን ካልእ ኣርእስቲ እዩ። ኣብ መወዳእታ ግን ናቱ ጽምዶ ወይ ኤንጌጅመንት ምስቲ ኣብ ሱዳን ዘሎ ምዕባሌታት ኣገዳስነት ኣለዎ። ብመንጽር ናይ ደቡብ ሱዳን ረኣዮ፣ ብመንጽር ናይ ኢትዮጵያ ረኣዮ፣ ብመንጽር ናይ ኬንያ ዩጋንዳ ረኣዮ፣ ብመንጽር ናይ ሶማል ናይ ጅቡቲ ረኣዮ፣ ብመንጽር ናይ ኤርትራ ረኣዮ፣ ኩሉ ግዜ ኣገዳስነት ኣለዎ። ሓሚቑ እቲ ዞባ ናቱ ናይ ገዛእ ርእሱ ሜካኒዝም ወይ ኣልያ ክፈጥር ኣይከኣለን እሞ ክጸምድ ኣይከኣለን ኢልካ ክዝረብ ከኣል እዩ። ግን ዓቕሙ እውን ኣብ መስርሕ ከማዕብል ክኽእል ኣለዎ። ምስቲ ጉዳይ እናተላለየ፣ ነቶም ሽግራት እውን ኣጸቢቑ እናፈለጠ ንዓኣቶም ክኣሊ ፍታሕ ክረክብ ክሰርሕ ክኽእል ኣለዎ። ሕጂ ግን ድብልቕልቕ እዩ። ሓደ ካብቲ ነቲ ምዝንባዕ ወይ ነቲ ዲስቶርሽን መመሊሱ ዘተዓባብዮ ዘሎ እውን እዚ ከምዚ ዝኣመሰለ ምትእትታዋት እዩ። ብገርህ ዝኸውን ምትእትታዋት ክኸውን ይኽእል እዩ። ብገርህ ዘይኮነ ምትእትታዋት እውን ኣሎ። ኣብኡ ሕጂ ኣቲና ንዛረብ ኣይንደልን ኢና። ግን ዘይግሩህ ምትእትታዋት እውን ኣሎ። ዋላ ሕጂ ዝበዝሕ ካብዚ ከም ዝኣመሰለ ምእትታዋት ኣብ ነንበይኑ ከባቢታት ናይዚ ዓለም ዝመጽእ ጸገም መን እዩ ዝፈጥሮ እንድሕር ኢልካ ገናዞ ኣለዎ። ዝገንዙ ማለት እዩ። ሬሳ ምስ ተበለ ትገንዝ። ገነዝቲ ኣለዉ። ብጀካ ሬሳታት ክምህለሉ፣ ሬሳ በየን መጸ ክጽበ እንተደይ ኮይኑ፣ ሬሳ ከይኮነ ከሎ ሰብ ከመይ ጌርካ ተድሕን ዝበሃል ነገር የለን። ተረኽበ እንድሕር ከምዚ ሽግር ተረኺቡ፣ ቢዝነስ እዩ። ዋኒን ስራሕና ኢሎም ዝኣትዉ ኣለዉ። ንዕኡ ክረኽቡ እውን ዘይፍትን መን እዩ ከምኡ ዝገብር እንድሕር ኢልካኒ፣ ካብ ዓይንና ተሰወረ ነገር ኣይኮነን። ግን ዋላ እቲ ግሩህ ዝበሃል ምትእትታው እውን ኣበርክቶ ክገብር ይኽእል ድዩ? ኣበርክቶ ምእንቲ ክገብር ከኣ ነቲ ኩነታት ብግቡእ ይፈልጦን ይርድኦን ኣሎ ድዩ? ንዕኡ ዝኸውን ውጥን ወይ መደብ ኣውጺኡ ድዩ ዝሰርሕ? ኣብ ክንዲ በይኑ ክገብር እየ ዝብል ከኣ ምስ ካልኦት ከወሃህድ ይኽእል ድዩ? ከመይ ጌርካ እዩ ዝወሃሃድ? ኣብዚአን 3 ዓመታት ካብ 2019 ክሳብ ሕጂ ንሪኦ ዘለና ተዋስኦታት መድረኻት እዚ እዩ ክትብሎ እውን ዝከኣል ኣይኮነን። ሕጂ እዚኦም ከምዚኦም ዝኣመሰሉ ተርእዮታት ነቲ ምዝንባዕ ወይ ነቲ ዲስቶርሽን፣ እንሕራፍ፣ መመሊሱ ስለ ዘጋድዶ ናብ መስርዑ ናብ መቓኑ ክምለስ ክኽእል ኣለዎ። ዋላ እውን ናይቲ ዞባ ሃገራት ዓቕሚ ይብለንን እንተተባሂለን ዕድል ክወሃበን ክኽእል ኣለዎ። ከምኡ ስለ ዝኾነ ኣብዚ ናይ መወዳእታ እዋን ምስ ናይ ሶማል ኣተኣሳስሮ፣ ምስ ካልእ እተፈላለየ ናይ ዞባና ኩነታት እውን ኣተኣሳስሮ፣ 2006 ኣባልነትና ኣብ ኢጋድ ከነደስክል ዝገደደና ኩነታት ይንበር እምበር፣ ንሕና ካብ ሓላፍነትና እውን ክንሃድም ስለ ዘይብልና፣ ሕጂ እቲ ዞባዊ ውድብ ሓይሉ ደልዲሉ ኣበርክቶኡ ከሐይል ክኽእል ኣለዎ። ሕጂ እዚ መወዳእታ ዝግበር ዘሎ የጓናንጽዎም ስለ ዘለዉ፣ ጉንጽዎም እዮም ዘለዉ። ጎጎኒጽካ ጎጎኒጽካ ጸግዒ ተትሕዞም፣ ኣይ ነቲ ጉዳይ ፈሊጥካ ፍታሕ ኣተምጻሉ፣ ኣይ ምስ ካልኦት እውን ተሓጋጊዝካ ዝጎደለካ መሊእኻ ክትሰርሕ ምኽኣል፣ ከምኡ ዝበሃል ነገር የለን። ካብ ኣእምሮ ናይ ዝኾነ ሰብ ተሰወረ ኣይኮነን። ዝኾነ ሬድዮ ዝኸፈተ፣ ቴሌቪዥን ዝኸፈተ ዝሪኦ ዘሎ፣ እዚ ኣብ ከምዚ ዝኣመሰለ ዘሎ ሻማ ሻማ ነቲ ዘቤታዊ ዲስቶርሽን ወይ ድማ ምዝንባዕ መመሊሱ እዩ ዘጋድዶ ዘሎ። ዓበይቲ ዓበይቲ ምትእትታዋት ክመስል ይኽእል እዩ። ብሽም ረድኤት ኢልካ ዝግበር ምትእትታዋት ክመስል ይኽእል እዩ። ነንበይኖም ካልኦት መሰጥቲ ዝመስሉ ኣርእስታት እናልዓልካ ዝግበር ምትእትታዋት መወዳእታ የብሉን። ግን ህዝቢ ሱዳን ክግደፍ ክኽእል ኣለዎ፣ ሽግራቱ ክፈትሕ ቅድሚ ዝኾነ። ዋላ እተን ናይ እታ ዞባ ሃገራት ዝበሃላ እውን ክሕግዛ እየን ዝኽእላ እምበር መተካእታ ህዝቢ ሱዳን ክኾና ኣይኽእላን እየን። ክገብርኦ ዝኽእላ ምሕጋዝ ከኣ ብዝተጸንዐን ተወሃሃደን መንገዲ ክኸውን ክኽእል ኣለዎ እምበር እናተቐዳደምካ ዝግበር ነገር ኣይኮነን። እሱ ስለ ዝኾነ ኣብቲ ቀዲመ ዝጠቐስክዎ ኣብ ባዛር ኣይንኣቱን ኢና። ዘወዳድር ምኽንያት የብልናን። ክንወዳደር ኢልና ምስ ሓደ ምስ ሓደ ኢልና ንኣትዎ ጉዳይ ኣይኮነን። ግዴታና እዩ፣ ንኻልኦት እውን ግዴትኦም እዩ። ግዴታና ተረዲእና ኣበርክቶ ክንገብር ክንክእል ኣለና። ዋና ኣብዚ ሕጂ እዋን ዝለዓል ሕቶ ግን ካብዚ ምዝንባዕ እዚ ክንወጽእ ክንክእል ኣለና። እቲ መስርሕ ናብ መቓኑ ክምለስ ክኽእል ኣለዎ። ሰላም ኣብ ልብና ተጨንጒዑ ሃይ ምስ ደምና ኣብ መድንታት ናይ ሰብ ሕጂ ሓደ እቲ ቀዋሚ ፖሊሲና ቅድም ጽቡቕ ጌርና ክንርድኦ ክንክእል ኣለና። ኣብ ባዛር ናይ ረድኤት ኣይንኣቱን ኢና። ኣብ ሱዳን ዘለዉ ዜጋታት፣ ዝኾነ ዜጋ፣ ምስዚ ሕጂ ዘሎ ዘይርግኣት፣ ድሕነት እውን ስለ ዘየለ፣ ጸገማት ስለ ዘሎ፣ ሓደጋ ኣሎ፣ ብድላይ ብመሬት ኤርትራ ገይረ ክሰግር እየ ዝበለ፣ ወረቐት ኣውጽእ፣ ቪዛ ኣምጽእ፣ ፍቓድ ርኸብ፣ መኪናኻ ኣዳሉ ዝበሃል ዘረባ የለን። ኣብ ከምኡ ኣይንኣቱን ኢና። ምናልባሽ ኣብ ዜና ኤርትራ ኣብ ስእሊ የላን ኣብዚ። ኣብ ከምኡ ኣይንኣቱን ኢና ንሕና። በዚ ወጺኦም፣ ናብዚ ከይዶም፣ ናብ ቻድ ከይዶም፣ ናብ ደቡብ ሱዳን ከይዶም፣ ናብዚ ኣትዮም፣ በዚ ይወጹ ኣለዉ ዝበሃል ዘረባ ኣብ ከምኡ፣ ኣነ ነቲ ዲስቶርሽን፣ ነቲ ምዝንባዕ መመሊሱ ዘጋድድ እዩ። ከምዚኦም ዝኣመሰሉ ጌጋታት ክፍጸሙ ከለዉ፣ ዘይተጸበናዮም ሓደጋታት ናይ ኲናት ክመጹ ከለዉ፣ ንዓታቶም ከመይ ጌርና ከም ንምክቶም እውን ሓቢርና ክንሰርሕ ከለና እዩ ዝበለጸ። ነቲ ሽግር ምሕታብ ጥራይ ዘይኮነስ፣ ኩላተን ሃገራት ኣብዚ ከባቢ ዘለዋ ከወሃህዳ ኣለወን። ኣይብልክንን ዓቕሚ፣ ንስኻትክን ከምኡ ክትገብራ ኣይትኽእልን ኢኽን፣ ንሕና ኣለና ኢሎም ድሕር ገይሮም፣ ሓላል ግበረልኩም ክትብሎም ትኽእል ኢኻ። መወዳእታ ግን ንሕና ኣብዚ ናይ ሱዳን ሽግር ካብኡ ዝግንፍል ወይ ድማ ንዕኡ ጥሒሱ ዝመጽእ ዝኾነ ጸገም ኣሎ፣ ናይ ዝኾነ ዶባትና ክፉታት እዮም። ናይ ኣየር፣ ናይ ባሕሪ፣ ናይ ምድሪ ዶባትና ክፉታት እዮም። ንእውጅ ኣይኮናን፣ ምእዋጅ እውን ኣየድልየናን። ኣይንእውጅና፣ ግን ከም መትከል፣ ከም ኣሰራርሓ ኣብ ከምዚኦም ዝኣመሰሉ ጉዳያት ኣይንኣቱን። ክንደይ ኤርትራውያን ኣለዉ፣ ኤርትራውያን ኣብ ሱዳን ዝነብሩ ስደተኛታት ድዮም ኣይኮኑን? ሱዳናውያን ኣብ ኤርትራ ክኣትዉ ከለዉ ስደተኛታት ድዮም? ኣበይ እዮም ዝዕቆቡ? ኣበይ መዓስከር? እዘን ናይ ገነዝቲ ማሕበራት ዝብለካ ዘለኹ ካልእ ስራሕ የብለንን። እዚ ሓደ ካብቲ ስርሐን እዩ ናታተን። ስደተኛታት በየን ተፈጥሩ ክፍጠሩ ምእንቲ ስደተኛታት ኣብ ዝሓለፈ ዓመታት እውን ተዓዘብናዮ፣ ድኳናት ትኸፍት፣ መዓስከራት ትኸፍት፣ ጉልባብ፣ ቴንዳታት ናይ UN ኣስማት ተጻሕፎ፣ ዝተፈላለየ ሕብርታት ዘለዎ ጌርካ ቢዝነስ እዩ። ዋኒን፣ ዋኒን ናይ ገናዞ እየ ዝብሎ ኣነ። ካልእ ስራሕ የብሎምን። ናይ ሰብ ጸገም፣ ናይ ሰብ ሽግራት ክመጽእ ከሎ ናይ ሕልና ሓላፍነት እዩ ልዕሊ ዝኾነ። ኣለካ ጸጋ የብልካን ካልእ ነገር እዩ። መድሃኒት ኣለካ፣ መግቢ ኣለካ፣ ማይ ኣለካ፣ መዕቀሊ ኣለካ፣ ካልእ ኣርእስቲ እዩ ንሱ። ዋና ነገር ግን ሰብ ብሰብ እዩ። ከም ኮነ ኸ ኣብ ሱዳን ዘለዉ ዝተፈላለዩ ወጻእተኛታት፣ እንተላይ ሱዳናውያን እውን ኣብዚ መጺኦም ክዕቆቡ እንድሕር ደልዮም ኣብ ገገዛና እውን ከነዕቑቦም ንኽእል ኢና፣ ዋላ ሓንቲ ጸገም የብልናን። ትብላዕ ቅጫ እንድሕር ኣላትና ተኻፊልና እውን ክንበልዓ ንኽእል ኢና። ጸገም የለን። ዋና ነገር እቲ ንሕና ክንገብሮ እንኽእል ደገፍ ወይ ምድግጋፍ እዩ። ኣብ ሱዳን ዝነብሩ ዝነበሩ ኤርትራውያን ኣብ መዓስከራት ኣኪቦሞም ዝነበሩ ይኹን ወጻኢ ካብ መዓስከራት ዝነብሩ ዝነበሩ ምስዚ ተፈጢሩ ዘሎ ድሕነታዊ ጸገማት ኣብዚ ክጽግዑ ደልዮም ፍቓድ ኣውጽእ፣ እቶ ኣይትእቶ ዝበሃል ዘረባታት እውን የለን ከም ፖሊሲ። ሎሚ ዘይኮነ ዋላ ናብ ዝቐደም። ኣብዚ ኣብ ኤርትራ ዝኽፈት ድኳናት ናይ ረድኤት የለን፣ ድኳናት ናይ ጽጉማት የለን፣ መዓስከራት ናይ ስደተኛታት ዝበሃል እውን የብልናን። ከምኡ ንገብር ኢና። ብፍላይ ኣብዚ ዞባ እዚ፣ ደቂ ዞባ እዚ ከኣ ኣብ ነንሓድሕዶም እቲ ዶባት ከም ዘለዎ ክኸብር ክእል እዩ። ኣብ መወዳእታ ግን ዜጋታት ናይዚ ዞባ እዚ ኣብ ነንሓድሕዶም እውን ክነባበሩ ክእሉ ኣለዎም። ንሓዋሩ። ሓጊዝና ኢና ኢልና ክንዛረብ ክንየት እውን ኣይንኽእልን፣ የብልናን። ከምኡ ንገብርና። ዝሕገዝ ኣሎ። ሕጂ ሰዓት ሰዓት 10,000 ሰጊሮም ኣለዉ፣ 2,000 ሰጊሮም ኣለዉ፣ 200 ሰጊሮም ኣለዉ። ስለምንታይ ዘይናኸውን? ስለምንታይ ትስእሎም ንዓታቶም? ስለምንታይ ትስእሎም ተጫኒቖም ከለዉ፣ እናነብዑ እናደኸሙ ከለዉ ኣብ ስእሊ ክትሪኦም ባህ ይብለካ? ስለምንታይ ከምኡ ትገብር ኣለኻ? ብናይ መን ፍቓድ ከምኡ ትገብር ኣለኻ? ንፕሮፓጋንዳ፣ ንዜና ከምኡ ትገብር ነውሪ እዩ። ኣባና፣ ኣብ ባህልና ከምኡ ንገብር ኢና። ስለዚ ዶብና ክፉት እዩ። ክዕቀብ፣ ክዕቅል ደለየ ክመጽእ ይኽእል እዩ። ጸጋታት ኣለና ደይብልናን ካልእ ኣርእስቲ እዩ። እኽለ ማይ ኣሎ ድዩ? መዕቀሊ ቴንዳታት ወይ መዕቀሊ ቦታታት ኣሎ ድዩ? ካልእ ኣማራጺታት ኣሎ ድዩ? በታ ዘላትና ተጻጊምና ተኸፋፊልና፣ እታ ዘላ ቅጫ እውን ተመቓቒልና ክንበልዓ ንኽእል ኢና ብዝብል መንፈስ እዩ። ንዕኡ ዘድሊ ምጉስጓስ ናይ ጸጋታት እንድሕር ኣሎ ከነጓሳጉስ ንኽእል ኢና። ንሕና ጥራይ ዘይኮነ ኩለን ጎረባብቲ ናይ ሱዳን እውን ከምኡ ክገብራ ንምነ። ኣብ መወዳእታ ከኣ እቲ ዞባዊ ምትእኽኻብ ዝበሃል እውን ንገዛእ ርእሱ ነዚኦም ከምዚኦም ዝኣመሰሉ ብሓደጋ ዝመጹ ብድሆታት እውን ክምክት ክኽእል ምእንቲ ድልውነት ክፈጥር ክኽእል ኣለዎ። ሓደጋ ተመጸ ጽባሕ ንግሆ ኸ፣ ውሕጅ ተመጸ፣ ማይ ከምዚ ተገበረ፣ ካልኦት ዝተፈላለዩ ባህርያዊ ሓደጋታት ተመጹ፣ ከመይ ጌርና ንምክቶም፣ ከመይ ጌርና ንሰርሕ፣ ቅድሚ ንዓታቶም ምምካት ከኣ ምድላዋትና ከመይ ጌርና ነሐይል፣ ነዚኦምን ከምዚኦምን ዝኣመሰሉ ጉዳያት ዘጠቓልል ስለ ዝኾነ፣ እቲ ሰብኣዊ ዝበሃል ጉዳያት እውን ንገዛእ ርእሱ ዘይተጸበኻዮ ምዕባለታት መጺኡ ከተመክቶ ወይ ክትምክቶ ከም ትኽእል ምስራሕ እዩ። ሕጂ እዚ ክንደይ ሰጊሮም፣ ክንደይ ክሰግሩ ይኽእሉ፣ መዓልቲ መዓልቲ ኣበይ በጺሖም፣ በየን ኣትዮም፣ እንታይ ገይሮም ኣለዉ፣ ብዜና ክትዛረበሉ እውን ኣይግባእን እዩ፣ ነውሪ እዩ። ብባህልና ይኹን ብኣካይዳና፣ ንሕና ህዝብና ኣብ ስደት ኣብ ሱዳን ዝነበረሉ ቃልሲ ከካይድ ከሎ፣ ኣብ ሱዳን ከም ወዲ ሱዳን ኮይኑ ይነብር ነይሩ፣ ከም ዜጋ ናይ ሱዳን ኮይኑ ይነብር ነይሩ። ሱዳን ደጀን ናይ ህዝቢ ኤርትራ እዩ ነይሩ። ኣብ ግዜ ሓርነታዊ ቃልሲ ይኹን ድሕሪ ሓርነታዊ ቃልሱ፣ ኣብ ሱዳን ዝነብር ኤርትራዊ ከኣ ጓና እየ፣ ወጻእተኛ እየ ኢሉ ሓሲቡ እውን ኣይፈልጥን እዩ። ከምኡ መጠን ከኣ ኣብዚ ዝመጽእ ሱዳናዊ ኣብ ግዜ ጸገም ይኹን ኣብ ግዜ ራህዋ ኣብ ገዝኡ ከም ዘሎ ክሓስብ ክኽእል ኣለዎ። እዚ ዝሃዋህው ኩነታት ክትፈጥር ከለኻ፣ እቲ ባህርያዊ ሓደጋታት ደምጽኦ፣ ከምዚ ዝኣመሰለ ኲናት ደምጽኦ ሓደጋታት እውን ክትጻወሮ ትኽእል ኢኻ ማለት እዩ። ጸጋታት ጉዳይ ሪሶርስ ኣለካን የብልካን ብኻልኣይ ደረጃ ዝመጽእ እዩ። ሕጂ ፖሊሲ ናህና ኣብ ከምዚ ዝኣመሰለ ባዛር ናይ ገናዞ ህዝባዊ ርክባት ኣይንኣቱን ኢና። ዓፈናን ከበባን ቀልጢፉ ዘወግድ። ዓፈናን ከበባን ቀልጢፉ ዘወግድ። ኣኽናፋት ሰላም ሰማያት ይሰግድ። ኣኽናፋት ሰላም ሰማያት ይበርር። ድምፅና ሰላም እዩ ብዓውታ ዘንጎድጉድ። ዓፈናን ከበባን ቀልጢፉ ዘወግድ። ድምፅና ሰላም እዩ ብዓውታ ዘንጎድጉድ። ዓፈናን ከበባን ቀልጢፉ ዘወግድ። ንፋስ ኣለዋ ሓያል ሽውሽውታ ዝጸራርግ ዕቡይ ኮረብታ። ስለዚ ድማ እዩ ኣብ ኩሉ ኣብ ሕብሪ ሰላም ጽልግልግ ዝህሉ። ሰላም።